ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኤርትራ ሓድሽ ናይ ድሕሪ ምረቓ ትምህርቲ ሎሚ ብወግዒ ጀሚሩ ምህላዉ ምግላጹ፣ ሓለፍቲ ኮሚሽን ሃገራዊ ተሓድሶ ናብ መቐለ ምእታዎም፣ ኤምነስቲ ኢንተርናሽናል ናብ መንግስቲ ኢትዮጵያ ዘቕረቦ ጻውዒት፣ ኣብ ልዕሊ ሱዳን ዘሎ እገዳ ክናዋሕ ባይቶ ጸጥታ ውድብ ሕቡራት ሃገራት ምውሳኑን፣ ኣብ ኣፍጋኒስታን ሓደ ካብ ላዕለዎት ሰበ ስልጣን ጣሊባን ተቐቲሉ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ተጣባቒ ሰብኣዊ መሰላት ኤምነስቲ ኢንተርናሽናል ኣብ ኢትዮጵያ ኣብ ልዕሊ ዝተወሰኑ ማሕበራዊ መራኸቢታት ዝተነብረ እገዳ ክለዓል ሓቲቱ። ኤምነስቲ ኢንተርናሽናል ኣብ ዘውፅኦ መግለጺ፣ ሎሚ ሓሙስ 9 መጋቢት ኣብ ኢትዮጵያ ማሕበራዊ መራኸቢታት ካብ ዝግደቡ ሓደ ወርሒ ኮይኑ ኣሎ። ሰበ ስልጣን እቲ ሃገር ከኣ ነቲ እገዳ ከልዕልዎ ንሓትት ኢሉ እዩ ዘሎ። ኤምነስቲ ኢንተርናሽናል ኣብ መግለጺኡ፣ እቲ ኣብ ልዕሊ ማሕበራዊ ገጻት ኢንተርኔት ተገይሩ ዘሎ ግደባ ኣብ ኦርቶዶክሳዊት ቤተ ክርስቲያን ኢትዮጵያ ድሕሪ ዝተፈጥረ ፍሕፍሐ ኣብታ ሃገር ወጥሪ ሰፊኑሉ ካብ ዝነበረ እዋን ዝጀመረ ከም ዝኾነን፣ ሰበ ስልጣን ኢትዮጵያ ከኣ ፌስቡክ፣ ቴሌግራም፣ ቲክቶክን ዩትዩብን ካልኦት ዝተወሰኑ ማሕበራዊ ሜድያታትን ኣብ ጥቕሚ ከይውዕሉ ገዲቦም ኣለዉ ኢሉ ኣሎ። እዚ ከኣ ንጹር ምግሃስ መሰላት ዜጋታት ኣብ ሓሳብካ ምግላጽን ሓበሬታ ምርካብን እዩ ክትብል ምክትል ዳይሬክተር ኤምነስቲ ኢንተርናሽናል ንምብራቕን ደቡብን ኣፍሪቃ ፍላቪያ ሙዋንጎቪ ገሊጻ። ብተወሳኺ እታ ምክትል ዳይሬክተር እቲ ተግባር ምስ ቅዋም ኢትዮጵያን ዓለም ለኻዊ ስምምዓትን ዝጻረር እዩ ክትብል ገሊጻቶ። ምስቲ ኣብ ኦርቶዶክሳዊት ቤተ ክርስቲያን ኢትዮጵያ ዘጋጠመ ፍሕፍሐ ብዝተኣሳሰር ሓይልታት ጸጥታ መንግስቲ ብዘይተመጣጠነ ሓይሊ ብጥይትን መግረፍትን ቅትለት ከም ዝፈጸሙ ኮሚሽን ሰብኣዊ መሰላት ኢትዮጵያ ኣፍሊጡ ዝነበረ ኮይኑ፣ ኣብቲ ሽዑ እዋን ናይ ሰላማዊ ሰልፍታት ጻውዒታት ኣብ ዝቐረበሉ እዋን እዩ ብድሕሪኡ ገለ ማሕበራዊ ገጻት ኢንተርኔት ክግደብ ዝተራእየ። በዚ ኸኣ ብዙሓት ዜጋታት ኢትዮጵያ እቲ ተገዲቡ ዘሎ ማሕበራዊ ገጻት ኢንተርኔት ክጥቀሙ VPN ኣብ ጥቕሚ የውዕሉ ምህላዎም ተገሊጹ። ብተመሳሳሊ መንገዲ ባይቶ ሰብኣዊ መሰላት ኢትዮጵያ ሎሚ ኣብ ዘውፅኦ መግለጺ፣ እቲ ኣብ ልዕሊ ዝተወሰኑ ማሕበራዊ መራኸቢታት ዝተነብረ እገዳ ሓሳብካ ብናጽነት ናይ ምግላጽን መሰልን ዝድርትን ዝግህስን እዩ ክብል ንኽለዓል ሕቶ ኣቕሪቡ ኣሎ። ብጀካ እዚ ድማ ቤት ምኽሪ ሜድያ ኢትዮጵያ ቅድሚ ሕጂ እቲ ተግባር ኣብ ቆጠባ እታ ሃገር ጉድኣት ኣብጺሑ ከም ዝፈልጥ፣ ሜድያታት ስርሐን ናብ ህዝቢ ንኸይቕርባ ዝዕንቅፈ ብምዃኑ ድማ መንግስቲ ከልዕሎ ሓቲቱ ኣሎ። ድሕሪ እዚ እገዳ ኣብ ኢትዮጵያ ነዞም ዝተኸልከሉ ማሕበራዊ ሜድያታት ንምጥቃም ተጠቃምነት VPN ኣፕሊኬሽናት ኣመና ወሲኹ ከም ዘሎ መርበብ ሓበሬታ ቶፕ 10 VPN ይሕብር። ነዚ ኣመልኪቱ ከኣ ባይቶ ሰብኣዊ መሰላት ኢትዮጵያ ተጠቀምቲ ኢንተርኔት ነዞም ማሕበራዊ መራኸቢታት ብመንገዲ እቲ ክረኽብዎ ዝኽእሉ VPN ክጥቀሙ ስለ ዝግደዱ ዘለዉ ጉዳይ ድሕነት ውልቃዊ ሓበሬታ ወይ ዳታ ከቢድ ስክፍታ ኮይኑ ኣሎ ኢሉ። ኣብ ኤርትራ ኣብ ርእሰ ከተማ ኣስመራ ዝርከብ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ምስ ትካል ፍረድ ሆሎውስ ብምትሕብባር ብሕክምና ዓይኒ ናይ ድሕረ ምረቓ ትምህርቲ ሎሚ ብወግዒ ከም ዝጀመረ ተገሊጹ። ትካል ፍረድ ሆሎውስ ኣካል እቲ ፍረድ ሆሎውስ ባዕሉ ብህይወት እንከሎ ንኤርትራ መጺኡ ናይ ዓይኒ ጸገማት ዘለዎም ዝህቦ ዝነበረ ሓገዛት ኣብ ኤርትራ ብ1994 ዝተተኽለ ትካል ዓይኒ ኮይኑ፣ ቅድሚ ክልተ ሰሙን እውን ኣብ ከተማ ከረን ዝርከብ ሆስፒታል መነጸር ዓይኒ ንኸፍሪ ምትሕብባር ከም ዝገበረ ተገሊጹ ነይሩ እዩ። እቲ ብ1994 ኣብ ኣስመራ ዝተመስረተ ትካል መፍረ ሰብ ሰርሖ መነጽር ውሽጢ ዓይኒ ፍረድ ሆሎውስ ብደረጃ ዓለም ተወዳዳሪ ዝኾነ ፍርያት ብርትዓዊ ዋጋ ከም ዝቐርብ ይፍለጥ። ሕጂ ኸኣ እዚ ትካል ምስ ኮሌጅ ሕክምናን ስነ ፍልጠትን ጥዕናን ኦሮታ ብምትሕብባር ብሕክምና ዓይኒ ናይ ድሕሪ ምረቓ ትምህርቲ ከም ዝጅመር ገይሩ እዩ ዘሎ። ከም ዝፍለጥ እቲ ብሽሙ እዚ ትካል ዝተመስረተ ፍረድ ሆሎውስ ዝበሃል ኣውስትራልያዊ ናብ ኤርትራ ካብ 80ታት ኣትሒዙ ብምምላስ ናይ ዓይኒ ጸገም ዘለዎም ዜጋታት ሓገዛት ክቐርብ ዝጸንሐ ኮይኑ፣ በቲ ዝገበሮ ኣበርክቶ ኤርትራ ልኡላውነታ ምስ ተጎናጸፈት ኣብ መጀመርታ 90ታት ንዶክተር ፍረድ ሆሎውስ ናይ ክብሪ ኤርትራዊ ዜግነት ክትህቦ እንከላ፣ ኣብ ኣስመራ ድማ ብሽሙ ዝጽዋዕ ጎደና ከም ዘሎ እዩ ዝፍለጥ። ባይቶ ጸጥታ ውድብ ሕቡራት ሃገራት ነቲ ኣብ ልዕሊ ሱዳን ተነቢሩ ዝጸንሐ እገዳ ኣናዊሕዎ ከም ዘሎ ኣፍሊጡ። እቲ ቤት ምኽሪ ነቲ ኣብ ልዕሊ ሱዳን ዝጸንሐ እገዳ፣ ከምኡ ድማ እገዳ መሸጣ ኣጽዋርን ንሓደ ዓመት እዩ ኣናዊሕዎ ዘሎ። 15 ኣባላት ዝሓቖፈ ባይቶ ጸጥታ ውድብ ሕቡራት ሃገራት ነቲ ኣብ ልዕሊ ሱዳን ዘሎ እገዳ፣ ከምኡ ድማ ኣጽዋር ከይትሸይጥ ዘሎ እገዳ ዝከታተል 15 ኣባላት ዝሓቖፈ ጉጅለ ክኢላታት ክሳብ ዝመጽእ ዓመት መጋቢት ፍቓዱ ክሕድስ ኣድሚጹ። 13 ሃገራት ደገፈን ክህባ እንከለዋ፣ ሩስያን ቻይናን ድማ ድምጸን ኣይሃባን። እቲ እገዳ ግዜኡ ዝሓለፈ እዩ፣ ኣብ ባይታ ዘለዉ ነገራት ተመሓይሾም ስለ ዝኾኑ ክለዓል ኣለዎ ክብል ድማ ወኪል ቻይና ዳይ ቢንግ ተዛሪቡ። ወኪል ሩስያ ዲሚትሪ ፓልያንስኪ ብወገኑ፣ ኣብ ልዕሊ መንግስቲ ሱዳን እገዳ ምግባር ነቲ ኣብ ዳርፎር ዘሎ ኩነታት ዘንጸባርቕ ኣይኮነን፣ መንግስቲ ሱዳን ነታ ሃገር ንኸይሃንጽ ማሕበራውን ቁጠባውን ምዕባለታት ከይገብር እውን ይዓግቶ ኣሎ ክብል እዩ ተዛሪቡ። ተወካሊ ኣሜሪካ ጆን ኬሊ ብወገኑ፣ እቲ እገዳ ንሓደ ዓመት ክናዋሕን ቀጻሊ ምክትታልን ጸብጻብን ክህሉ ዘለዎ ደገፍ ገሊጹ። ሱዳን ቅድሚ 2 ዓመት ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ነቲ ብሲቪል ዝምራሕ መሰጋገሪ መንግስቲ ድሕሪ ምፍራሱ ኣብ ከቢድ ቁጠባውን ፖለቲካውን ቅልውላው እያ ዘላ። ጽባሕ ኣብ ርእሰ ከተማ ትግራይ መቐለ ኮሚሽን ሃገራዊ ተሓድሶ ምስ መሻርክቲ ኣካላት ሓበራዊ ናይ ምምኽኻር መድረኽ ክህልዎ ምዃኑ ተገሊጹ። መንግስቲ ፌደራል ዕጥቆም ዝፈትሑ ሓይልታት ናብ ሕብረተሰብ ብቐዋምነት ክሕወሱን ሰላማዊ ናብራ ክመርሑን ዝሕግዝ ሃገራዊ ኮሚሽን ተሓድሶ ኣጣይሰ ከም ዝበለ ዝዝከር እዩ። በዚ ድማ እቲ ኮሚሽን ጽባሕ ኣብ መቐለ ቀዳማይ ናይ ምምኽኻር መድረኽ ከካይድ እዩ። ኣብቲ መድረኽ ንምስታፍ ኮሚሽነር ኮሚሽን ሃገራዊ ተሓድሶ ተሾመ ቶጓ ሓዊሱ ላዕለዎት ሓለፍቲ መንግስቲ ፌደራል ሎሚ ናብ መቐለ ኣትዮም ኣለዉ። ቀንዲ ትኹረት እቲ መድረኽ ኣብ ኣወዳድባ ተልእኾታት እቲ ኮሚሽንን ናይ ዝቕጽሉ 2 ዓመታት መደባት ምስ ዝምልከቶም ኣካላት ምምኽኻርን ምርድዳእን ምዃኑ እውን ተገሊጹ። ኣብ ኣፍጋኒስታን ሓደ ላዕለዋይ በዓል ስልጣን ጣሊባን ኣብ ቤት ጽሕፈቱ ብዝተፈንጀረ ነታጒ ተቐቲሉ። ኣመሓዳሪ ሰሜናዊ ዞባ ባልክ መሓመድ ዳዊድ ሙዛቢል ጉጅለ ጣሊባን ኣብ 2021 ናብ ስልጣን ካብ ዝምለስ ንድሓር ንመጀመርታ እዋን ዝተቐተለ ላዕለዋይ በዓል መዚ ኮይኑ ኣሎ። ዋላ እኳ ኣብቲ ሃገር ዝቕጽል ዝነበረ ጎንጺ ሃዲኡ እንተጸንሐ፣ ሓያሎት ፍሉጣት ደገፍቲ ጣሊባንን ካልኦት ውልቀ ሰባትን ክቕተሉ ምጽንሖም ይንገር። ዝበዝሐ ካብቲ ዝፍጸም መጥቃዕትታትን ቅትለታትን ብጅሃዳዊ ጉጅለ ዳዓሽ ዝካየድ እዩ። ጠንቂ ናይቲ ነታጒ ዛጊት ከም ዘይተረጋገጸ ዘሎ ፖሊስ ገሊጹ ኣሎ። ሓላፍነት ዝወሰደ ኣካል እውን ዛጊት ከም ዘየለ ተፈሊጡ። እንተኾነ ኣፈኛ ጣሊባን ዛቡልላህ ሙጃሂድ ኣብ ትዊተር ኣብ ዝሃቦ ሓበሬታ፣ እቲ ኣመሓዳሪ ብጸላእቲ እስልምና ብዝተጻወደ ነታጒ ተሰዊኡ ኢሉ። መርመራ ይካየድ ከም ዘሎ እውን ሓቢሩ። ሙዛሚል ኣመሓዳሪ ምብራቓዊ ዞባ ናንጋር ካሃር ኣብ ዝነበረሉ እዋን ኣንጻር ዕጡቓት ኣብ ዝተኻየደ ስርሒታት መሪሕ ተራ ከም ዝነበሮ ይፍለጥ። ኣብ ዝሓለፈ ወርሒ ጥቅምቲ እዩ ናብ ዞባ ባልክህ ተቐይሩ። ኣፈኛ ፖሊስ ናይቲ ዞባ ኣብ ዝሃቦ መብርሂ፣ እቲ ነታጒ ኣብ ካልኣይ ደርቢ ቤት ጽሕፈት ናይቲ ኣመሓዳሪ ከባቢ ሰዓት 9 ናይ ንግሆ ከም ዝተፈንጀረ ተዛሪቡ። በቲ ዘጋጠመ ምፍንጃር ሓደ ካልእ ሰብ ክመውት እንከሎ፣ ሓያሎ ካልኦት ድማ ቀሲሎም ኣለዉ። ሓደ ካብቶም በቲ ምፍንጃር ዝቆሰሉ ንማዕከን ዜና ኣጃንስ ፍራንስ ፕረስ ሂቡ ኣብ ዘሎ ሓበሬታ፣ እቲ ምፍንጃር ምስ ኣጋጠመ ናብ ባይታ ከም ዝወደቐን ንሱ ክቆስል እንከሎ፣ ዓርኩ ድማ ኣብቲ ነታጒ ኢዱ ከም ዝሰኣነ እውን ሓቢሩ። እቲ ኣመሓዳሪ ናብቲ ቤት ጽሕፈት እትው ምስ በለ እዩ እቲ ምፍንጃር ኣጋጢሙ። ዘይተረጋገጹ ገለ ጸብጻባት ርእሰ ቅትለታዊ መጥቃዕቲ ከም ዝነበረ ገሊጾም ኣለዉ። ቅድሚ ሓደ መዓልቲ ሰብ መዚ ጣሊባን ናይቲ ዞባ ኣብ ርእሰ ከተማ እታ ኣውራጃ ዝኾነት ማዛር ኢ ሸሪፍ ሸሞንተ ዕጡቓትን ጨወይትን ከም ዝቐተሉ ተዛሪቦም ነይሮም። መን ምዃኖም ግና ብንጹር ኣይጠቐሱን። ጉጅለ ጣሊባን ኣብ 2001 ካብ ስልጣን ድሕሪ ምእላዮም፣ ድሕሪ 20 ዓመታት ኣብ ነሓሰ 2021 ተመሊሶም ስልጣን ካብ ዝርከቡ ኣትሒዞም፣ እዚ ሕጂ ህይወቱ ስኢኑ ዘሎ ኣመሓዳሪ ንመጀመርታ እዋን ዝተቐተለ ላዕለዋይ በዓል መዚ ጣሊባን ኮይኑ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።